ብትግርኛ ምቁፃር ካውንቲንግ ኢን ትግርኛ ሓደ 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 ክልተ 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 ሰለስተ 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 ኣርባዕተ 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 ሓሙሽተ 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 ሽዱሽተ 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 ሸውዓተ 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 ሸሞንተ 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 ትሽዓተ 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 ዓሰርተ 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 ሓደ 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 ክልተ ክልተ ሓደ ክልተ ሰለስተ ሰለስተ ሓደ ክልተ ሰለስተ ኣርባዕተ ኣርባዕተ ሓደ ክልተ ሰለስተ ኣርባዕተ ሓሙሽተ ሓሙሽተ ሓደ ክልተ ሰለስተ ኣርባዕተ ሓሙሽተ ሽዱሽተ ሽዱሽተ ሓደ ክልተ ሰለስተ ኣርባዕተ ሓሙሽተ ሽዱሽተ ሸውዓተ ሸውዓተ ሓደ ክልተ ሰለስተ ኣርባዕተ ሓሙሽተ ሽዱሽተ ሸውዓተ ሸሞንተ ሸሞንተ ሓደ ክልተ ሰለስተ ኣርባዕተ ሓሙሽተ ሽዱሽተ ሸውዓተ ሸሞንተ ትሽዓተ ትሽዓተ ሓደ ክልተ ሰለስተ ኣርባዕተ ሓሙሽተ ሽዱሽተ ሸውዓተ ሸሞንተ ትሽዓተ ዓሰርተ ዓሰርተ ሓደ ክልተ ሰለስተ
4 5 6 7 8 9 10 11 12 13 14 15 16 17 18 19 10 10 عسران حدن 20 كلتن 20 سلستن 20 أربعتن 20 حموشتن 20 شدشتن 20 شوعتن 20 شمونتن 20 تشعتن 30 30 30 حدن 30 كلتن 30 سلستن 30 أربعتن 30 حموشتن 30 شدشتن 30 شوعتن 30 شمونتن 30 تشعتن 4 5 5 6 6 7 7 8 8 9 9 100 100